ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ዘለኹ ሕርያ ዓብደላ። ናይ ሎማዓንቲ ጋሻና ከኣኒ ሪሓና ስራጅ ካብ ስዊድን ክትከውን እያ። ኣሰላም ዓለይኩም ወረሕመቱላሂ ወበረካቱ። ሓባይቢ እምበኣር ሎማዓንቲ ጥብሳ ወይ ድማ ቁልዋ ስጋ ብቕልል ዝበለ ክንገብር ኢና። ንዓና ዘድልየና ኣብዚኣ ስጋ ኣለሃና፣ ኣብዚ በርበረ ንእሽተይ ማንካ፣ ሽጉርቲ ጻዕዳ ንእሽተይ ማንካ፣ እንታይ ዝበሃል እዚ ንቑጽ ሽጉርቲ ጻዕዳ እዩ። እንድሕር ደኣኒ ፍረሽ ትገብራ ደሊኽን ከማን ፍረሽ ትገብር ትኽእል ኢኻ። ኣብዚኣ ኸዓ በርበረ ጸሊም ብንእሽተይ ማንካ፣ ወጨው ወጠስሚ ማለት እዩ እንሻኣላህ። ወሩዝ ከኣኒ ኣብዚኣ ሰለስተ ኩባያ ድኹን ኣልየ ከለኹ፣ እዚ ጸሊም ንቑጽ ሌሙን፣ ጨው፣ ቀርፋን ሄልን ድማኒ ኣነ ተጣሕነ እየ ዝጥቀም ነቲ ናካ ማለት እዩ። ኣብዚኣ ድማኒ ዘይቲ ሰለስተ ማንካ ድኸውን ኣብዚኣ ቁሩብቲ ኣርሲነ ኣለኹ ማለት እዩ። ሕጂ እዚኣ ስጋብ ትቕለው ሕብራ ስጋብ ትቐይር ክንቆልዋ ኢና ማለት እዩ። ሕጂ እተን ሽጉርቲ ጻዕዳን በርበረ ጸሊምን ጨውን ከነእትወን ኢና። እታ ስጋ ሕብራ ቀይራ ኣላ፣ ተቆልያ ማለት እዩ። እታ በርበረ ምስታ ጠስሚ ኢና ነእትዋ ማለት እዩ። ሓባይቢ ሕጂ እታ ስጋ ብሕልፊ እንድሕር ደኣ ልምልምቲ ኮይና ማይ ምንጣብ ኣይተድልየናን እያ። እንድሕር ተራር ኮይና ርኢናያ ግን ማይ ከነንጥበላ ንኽእል ኢና። በሰቲ ትበዝሕ ናይ በጊዕ ስለ እምበኣረይ ኣነ ሽወያ እንታይ ዝበሃል ትርር ኢላ ስለ ዝረኣኽዋ ቁርተይ ማይ ከእትወላ እየ ማለት እዩ። እምበኣር ስጋና ሕጂ ኣብዚኣ ተወዲኣ ኣላ። እቲ ዘይቲ ዘሎ ተረፍ ኣብቲ ሩዝ ከእትዎ እየ። እምበኣረይ እቲ ዘይቲ ኣብዚኣ ኣርሲድናዮ ንጸንሕ። ሩዝ ኣብዚኣ ኣእቲና እተን ኣፍሊዛ ከዓ ኣብዚኣ ክነእትወን ኢና። ቀርፋን ሌሙንን ጨውን ማለት እየን። እንድሕር ኣለና ኮይኑ ሶያ ሶስ ቁሩብ ከይነእትወላ እዚኣ ማለት እያ። እንድሕር ዘይብልካ ማምስክላ ማለት እዩ። እምበኣረይ እታ ሩዝና ስጋብ ቁሉው ትብል ከምዚኣ ምስ ኣበልናያ ማይ ውዕይ ኣውዒና ጸኒሕና ስጋብ ይኣክል እዩ ዝበልናዮ ንገብረሉ ማለት እዩ። እቲ ሶያ ሶስ በቲ ጣዕሚ ይህበና እዩ፣ በቲ ድማ ሕብሩ ከዓኒ ሽወያ ብራውን ዝኾነ ይህቦ ማለት እዩ። እንግዲህ ኣሕድርና ኢና። እምበኣር ናይ ሎማዓንቲ ትሕዝቶይ ነዚኣ ትመስል። ዓጂባትኩም ክትከውን ተስፋ ይገብር። መሻኣላህ ሪሓና ሓፍተይ ተስለም የዲክ እንዳበልኩ ሓቢብቲ፣ ከምኡ ኸዓ ሓባይቢ ምሳኺ ከነሽተርክ ንደሊ ኢና ወይ ክንካፈል ንደሊ ኢና፣ ዝተፈላለየ ሓሳባትን ክእለትን ኣለና እንተ ደኣ ትብሉ ኾንኩም ኣብ ፌስቡክ መጥበኽ ሓባይብና ዝብል ብማሰንጀር ክትረኽቡኒ ትኽእሉ ኢኹም። ከምኡ ኸዓ ከምቲ ኩሉ ግዜ ንብሎ እንተ ደኣ ዓጂባትኩም ላይክ፣ ሼር፣ ኮሜንት ኣይትረስዑና ኢኹም። ምስ ካልእ ጋሻና እስካዕ ንምለሰልኩም ብደሓን ጽንሑልና። ኣሰላሙ ዓለይኩም ወረሕመቱላሂ ወበረካቱ።